ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ትሕዝቶ መደብ ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ካብ 22 ክሳብ 24 ሰነ ዝተኻየደ ሻምፒዮን ቅድድም ብሽክለታ ኤርትራ ትማሊ ሰንበት ኣብ ከተማ ኣስመራ ብኣሽሓት ዝቑጸሩ ኣፍቀርቲ ስፖርት ኣብ ዝተረኽብሉ ተዛዚሙ። ኣብ ናይ ትማል ሰንበት ውድድር ተቐዳደምቲ ኣብ 10 ኪሎ ሜትር ኣብ ዝተዘርግሐ ቀንዲ ጎደናታት ኣስመራ ናይ ጽርግያ ውድድሮም ኣካይዶም። እዚ ብክልቲኡ ጾታታት ካብ መንእሰያት ክሳብ ዓበይቲ ማለት ኤሊት ዝዝርጋሕ ደረጃታት ዘማልአ ሃገራዊ መለክዒታት ዝሓዘ ናይ ቸርኪቶ ውድድር ዝስዕብ ውጽኢት ተመዝጊቡ ኣሎ። ካብ ናይ ጁኒየር ደቂ ኣንስትዮ ተቐዳደምቲ 50 ኪሎ ሜትር እየን ተጓዒዘን ኣብ ሰዓት ካብ 63.5 ኪሎ ሜትር እናረገጻ እየን ኣብ ፍጻመ በጺሐን። ኣብ መወዳእታ ኣብ ዘካየዶ ቅጽበታዊ ውድድር ተቐዳዳሚት ጋንታ ጋላ ነፍሒ ዳናይት ጸጋይ ናይ ደንደን ተቐዳደምቲ ዳናይት ማሪቆስን ዮርዳኖስ ርእሶምን ኣኸቲላ ተዓዊታ። እዘን ተቐዳደምቲ ንውድድረን ብ1 ሰዓትን 29 ደቂቕን 4 ካልኢትን እየን ዛዚመንኦ። ናይ ደቂ ተባዕትዮ ጁኒየር ከኣ 80 ኪሎ ሜትር ንክጓዓዙ እዩ ተሰሪዑሎም። ኣብ ሰዓት ከኣ 40.4 ኪሎ ሜትር እናረገጹ እዮም ንውድድሮም ፈጺሞም። ኣብ መወዳእታ ኣብ ዘካየዶ ቅጽበታዊ ውድድር ከኣ ናትናኤል ኣብርሃም ካብ ደንደን ብ1 ሰዓትን 58 ደቂቕን 55 ካልኢትን ዕዉት ክኸውን ከሎ ናይ ኣስፔኮ ቢንያም ግርማይ ናይ ደንደን ዩኤል ግርማይ ካልኣይን ሳልሳይን ተርታ ሒዞም። መንእሰያት ደቂ ኣንስትዮን ዓበይትን 80 ኪሎ ሜትር እየን ሸፊነን ኣብ ሰዓት ከኣ 34.8 እናተጓዓዛ እየን ኣብ ፍጻመ በጺሐን። ተቐዳዳሚት ጋንታ ዓራግ ሞሳና ደበሳይን መወዳድርታ ናይ 8 ደቂቕ ፍልልይ ብምንጻፍ ማለት ብ2 ሰዓትን 25 ደቂቕን 39 ካልኢትን ቀዳመይቲ ኮይና ክትዕወት ከላ ጓል ጋንታ ወጋሕታ ገብረሂወት ካልኣይቲ፣ ወሓዚት ኪዳነ ካብ ጋላ ነፍሒ ከኣ ሳልሰይቲ ኮይነን። ኣብ ናይ ትሕቲ 23 ዓመት ደቂ ኣንስትዮ ተቐዳዳሚት ጋንታ ዓራግ ወጋሕታ ገብረሂወት ብ2 ሰዓትን 25 ደቂቕን 39 ካልኢትን ክትዕወት ከላ ጓል ጋንታ ዝናብ ፍጹም ናይ ጋላ ነፍሒ ትዕግስቲ ገብረሂወት ከኣ ካልኣይትን ሳልሰይትን ኮይነን ናብ ፖድዩም ደይበን። ኣብ መወዳእታ እቲ ተዓዘብቲ ብሃንቀውታ ዝተጸበዮ ውድድር ናይ ዓበይትን ናይ ትሕቲ 23 ዓመትን ብሓባር ዘካየድዎ ውድድር እዩ ነይሩ። ተቐዳደምቲ 170 ኪሎ ሜትር ማለት 17 ዙርያ ንኽሽፍኑ እዮም ኣብ መድረኽ ውድድር ተረኺቦም። እዚ ጸወታ ሓያል መጥቃዕታት ዝተራእየሉ ኣብ ርእሲ ምንባሩ እውን ንተዓዘብቲ ዝመሰጠ ውድድር እዩ ነይሩ። ሓያሎ ዕድመ ዘይነበረን ጉጅለታት ይፍጠራ እኳ ተነበራ፣ ብዓባይን ሃዳኒትን ጉጅለ ይወሓጣ ነይረን። ጸወታ ክዛዘም ሽዱሽተ ዙርያታት ምስ ተረፎ ናይ ኤሪቴል ሲራክ ተስፎ መጥቃዕቲ ብምፍጻም ንዓባይ ጉጅለ ክሳዕ ናይ 2 ደቂቕ ዝኣክል ፍልልይ ከንጽፈላ ክኢሉ። እንተኾነ እዚ ፈተነ ዕዉት ክኸውን ኣይከኣለን፣ ብዓባይ ጉጅለ ተዋሕጠ። ከም መርሃዊ ቅዱስ ናይ ዳይመንሽን ዳታ፣ ዳንኤል ሃብተሚካኤል ናይ ኤሪቴል፣ ሮቤል ተወልደ ናይ ሰምበል ዝርከብዋ ሒደት ዝኣባላታ ጉጅለ ኣብ ቅድሚት ብምውጻእ ንጸወታ ክትቅልሶ ተራእየት። ንፍጥነት ናይዛ ጉጅለ ክሰማምዖ ዘይከኣለ መርሃዊ መጥቃዕቲ ምፍጻም ተዓዝረ። እንተኾነ ንዑ ንምህዳን ዝተወስደ ውጽኢታዊ መልሲ መጥቃዕቲ ኣይነበረን። ጸኒሑ እውን ኣማኑኤል ገብረእግዚኣብሄር ካብ ዓባይ ጉጅለ መጥቃዕቲ ምፍጻም ምስ በዓል ሮቤል ተወልደ ዝርከባ ጉጅለ ተጸንበረ። ኣይጸንሐን፣ ንሱ እውን መጥቃዕቲ ምፍጻም ናብ መርሃዊ ገጹ ገስገሰ። ጸወታ ክዛዘም ክልተ ዙርያ ማለት 20 ኪሎ ሜትር ምስ ተረፎ ከኣ ኣርከቦ ዕዉት ስርሒት። ክልቲኦም ከኣ ብፍጻመ ብሓንሳብ እዮም ናብ መዛዘሚ መስመር ዝበጽሑ። መርሃዊ ቅዱስ ዕዉት ኮይኑ። መርሃዊ ንውድድሩ ብ4 ሰዓትን 2 ደቂቕን 16 ካልኢትን ክዛዝሞ ከሎ፣ ወዲ ክለቡ ኣማኑኤል ከኣ ካብኡ ግዜ ከይከሰረ ካልኣይ፣ ተቐዳዳማይ ክለብ ተረንጋኑ መትከሊ ኢዮብ ከኣ ካብ ዕዉት 1 ደቂቕን 48 ካልኢትን ሳልሳይ ኮይኑ ናብ ፖድዩም ደይቡ። ራብዓይ ሄኖክ ሙሉብርሃን ኣስፔኮ ካብ ዕዉት 3 ደቂቕን 17 ካልኢትን ድሒሩ፣ ናይ ፖላርቴ ኮሜታ ዓወት ሃብቶም ሓምሻይ፣ ዮናታን ሃይሉ ስታርት ጉስቶ ሻድሻይ፣ ናይ ሰምበል ሮቤል ተወልደ ሻውዓይ፣ ናይ ኣስፔኮ ዳዊት የማነ ሻምናይ፣ ናይ ሰምበል ኖቤል ሚካኤል ታሽዓይ፣ ከምኡ ከኣ ሻምፒዮን ዞባ ማእከል 2017 ዘመንፈስ ሰሎሞን ከኣ 10ይ ተርታ ብምሓዝ ንውድድሮም ዝዛዘሙ እዮም። ብሓፈሻ ኣብዚ ውድድር ዕዉታት ዝኾኑ ተቐዳደምቲ ዝተሸለሞ ሽልማት ምስ ንርኢ፣ ኣብ ናይ ጁኒየር ደቂ ኣንስትዮ ቀዳመይቲ ዳናይት ጸጋይ ካብ ጋላ ነፍሒ ማልያ ሻምፒዮን ኤርትራ ወርቂ መዳልያ ዋንጫን 3000 ናቕፋን ክሽለም ከላ፣ ካልኣይቲ ዳናይት ማሪቆስ ካብ ደንደን ብሩር መዳልያን 2000 ናቕፋን፣ ሳልሰይቲ ዮርዳኖስ ርእሶም ካብ ደንደን ነሓስ መዳልያን 1000 ናቕፋን ተሸሊመን። ኣብ ናይ ደቂ ተባዕትዮ ጁኒየር ከኣ እዞም ዝስዕቡ ዕዉታት ኮይኖም ኣለዉ። ቀዳማይ ናትናኤል ኣብርሃም ካብ ደንደን ማልያ ሻምፒዮን ኤርትራ 2018 ወርቂ መዳልያ ዋንጫ ከምኡ ከኣ 3000 ናቕፋ። ካልኣይ ቢንያም ግርማይ ካብ ኣስፔኮ ብሩር መዳልያ 2000 ናቕፋ። ሳልሳይ ዩኤል ኣስመሮ ካብ ደንደን ነሓስ መዳልያን 1000 ናቕፋን ተሸሊሞም። ኣብ ናይ ትሕቲ 23 ዓመት ደቂ ኣንስትዮ ቀዳሚት ወጋሕታ ገብረሂወት ካብ ዓራግ ማልያ ሻምፒዮን ኤርትራ 2018 ወርቂ መዳልያን ዋንጫን 3000 ናቕፋን ክሽለም ከላ፣ ካልኣይቲ ዝናብ ፍጹም ካብ ዓራግ ብሩር መዳልያን 2000 ናቕፋን፣ ሳልሰይቲ ከኣ ትዕግስቲ ገብረሂወት ካብ ጋላ ነፍሒ ነሓስ መዳልያን 1000 ናቕፋን ብምዃን ናብ ፖድዩም ደይበን። ኣብ ናይ ዓበይቲ ደቂ ኣንስትዮ ከኣ ተቐዳዳሚት ክለብ ዓራግ ሞሳና ደበሳይ ቀዳሚት ብምዃን ማልያ ሻምፒዮን ኤርትራ 2018 ወርቂ መዳልያን ከምኡ ከኣ ዓባይ ዋንጫን 5000 ናቕፋን ክሽለም ከላ፣ ካልኣይቲ ናይ ዓራግ ወጋሕታ ገብረሂወት ብሩር መዳልያን 3000 ናቕፋን፣ ሳልሰይቲ ከኣ ወሓዚት ኪዳነ ካብ ጋላ ነፍሒ ነሓስ መዳልያን ከምኡ ከኣ ተሸላሚት 2000 ናቕፋ ብምዃን ተሸሊመን። ኣብ ናይ ትሕቲ 23 ዓመት ደቂ ተባዕትዮ ከኣ እዞም ዝስዕቡ ተቐዳደምቲ ዕዉታት ብምዃን ናብ መድረኽ ሽልማት ዝደየቡ እዮም። ሄኖክ ሙሉብርሃን ካብ ኣስፔኮ ማልያ ሻምፒዮን ኤርትራ 2018 ወርቂ መዳልያን ዓባይ ዋንጫን ከምኡ ከኣ ተሸላሚ 5000 ናቕፋን ክኸውን፣ ካልኣይ ዓወት ሃብቶም ካብ ፖላርቴ ኮሜታ ብሩር መዳልያን 3000 ናቕፋን፣ ሳልሳይ ካብ ሮቤል ተወልደ ካብ ሰምበል ነሓስ መዳልያን 2000 ናቕፋን ተሸሊሞም። ኣብ ናይ ዓበይቲ ተቐዳደምቲ ከኣ ተቐዳዳማይ ክለብ ዳይመንሽን ዳታ መርሃዊ ቅዱስ ማልያ ሻምፒዮን ኤርትራ 2018 ወርቂ መዳልያን ዓባይ ዋንጫን ከምኡ ከኣ 8,000 ናቕፋ ክሽለም ከሎ፣ ካልኣይ ኣማኑኤል ገብረ እግዚኣብሔር ካብ ዳይመንሽን ዳታ ብሩር መዳልያን 5,000 ናቕፋን፣ ሳልሳይ ካብ መትከል ኢዮብ ካብ ትረንጋኑ ነሓስ መዳልያን 2,000 ናቕፋን ተሸሊሞም። ዕዉታት ተቐዳደምቲ ዝተዳለወሎም ሽልማት ካብ ኢድ ሚኒስተር ሕርሻ ኣቶ ኣረፋይነ በርሀ፣ ሚኒስተር ቱሪዝም ወይዘሮ ኣስካሉ መንቀርዮስ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ከምኡ ከኣ ፕረዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ ኣቶ ተወልደ ዮሃንስ ተቐቢሎም። ክቡራት ተዓዘብቲ፣ ኣብ መወዳእታ ምስ ዕዉታት ናይዚ ውድድር ዘካየድናዮ ሓጺር ቃለ መጠይቕ ይስዕብ። መጀመርያ መርሃዊ ቅዱስ፣ እንቋዕ ኣብዚ ኣብቅዓካ። ውድድር ከመይ ነይሩ? ሓጎስ ይሃብካ። ብጣዕሚ ሓጎስ፣ ጽቡቕ፣ ብጣዕሚ ውድድር ልክዕ እቲ ዝሓለፈ ዓመታት ንፈልጦ ኢና፣ እቲ ኣጸዋውታ፣ ሶ ሎሚ ዓመት ክንቅይሮ መዲብና ምስ ዘጋንታይ፣ ልክዕ እቲ ዝደለናዮ ኸኣ ኣብ ባይታ ጌርናዮ ማለት እዩ። እቲ ምስጢር ዓወት ማለት እቲ ቲም ወርክ ኮይንካ ከም ሓደ ጋንታ ኮይንካ ንምጽዋት እዩ። ሶ ደቂ ጋንታይ ቀለልቲ ኣይኮኑን፣ ፕሮፌሽናል እዮም። ናትናኤል፣ መኽሰብ፣ ኣማኑኤል ቀሊል ተመክሮ ዘለዎ ኣይኮኑን። ሶ ልክዕ እቲ ሓደ ፕሮፌሽናል ተቐዳዳማይ ክገብሮ ዝኽእል ስልቲ ኣጸዋውታ ተጻዊትና፣ እሱ ኸኣ ሓደ ዕላማ ሒዝና፣ ሶ ልክዕ ኣብ ባይታ ኸኣ ተግቢርናዮ ማለት እዩ። ተጻወትቲ ዞባ ማእከል ናይ ብሓቂ ኣቕሊልካ እትርእዮም ኣይኮነን። ብፍላይ ናይ ዓርቢ ጸወታ እንዴ፣ ኣነ ካብ ትጽቢተይ ቁሩብ ቅይር ዝብለኒ ነይሩ ኣብቲ ኣተሓሕዛ ግዜ፣ ግን እቲኦም ተጻወትቲ ድሃረምዎ ግዜ ናይ ብሓቂ ንሕና ኣብ ከምኡ ክንኣቱ ይግባኣኒ ነይሩ። ሶ ንሱ ኸኣ ነቲ ናይ ሎማዓንቲ ዓቢ ጽልዋ ነይርዎ። ንሳቶም ኣብ ብቕዓት ምጽንሖም እቲ ጸወታ ካብ ጀሚሮ ስጋዕ ድውዳእ ናይ ምዝናይ ኣይነበሮን፣ ብዙሕ መጥቃዕትታት ነይርዎ። ሶ ናይ ብሓቂ እቲኦም ተጻወትቲ ዞባ ማእከል ብቕዓቶም ውጽእ ኢሉ ኣሎ። ፍልይ ዝበለ እሱ ኸኣ ሓደ እቲ ምዕባለ ናይ ብሽክለታ ምዃኑ ወይ እቲ ዝቐነዮም ውድድራት እዩ ዘርእየካ ማለት እዩ። ነዚ ናይ ሎማዓንቲ ዓቢ ጽልዋ ነይርዎ። እወ፣ ማለት ኩሉ ግዜ ኩሎም እቶም ቀጻሊ ንራኸብ ማለት እዩ። ኣብቲ ውድድር ኣብ ቶፕ 3፣ ቶፕ 5፣ ቶፕ 6፣ ቶፕ 10 ኩላትና ቀለልቲ ተወዳደርነት ኣይኮነን ደሎ። 80% ትህቦም ንገሊኡ፣ ማለት ቀለልቲ ተወዳደርቲ ይኮኑ ኣለዉ። ብፍላይ ኣብ ዳይመንሽን ዳታ ደለዉ ምስ ሙሉእ ዕጥቅና፣ ብፍላይ እቶም ፕሮፌሽናል ዘበልና፣ ምስዞም ናይ ውሽጢ ሃገር ኣብ ብሽግለታ ይኹን ኣብ ዕጥቂ ይኹን ኣብ ምድላዋት ይኹን ጸብለል ንብሎም ምስቲ ደሎ ተመክሮታት። ኮይኑ ግን ኣብ ሎማዓልቲ ዝረኣኽዎ ካብ ትጽቢት ወጻኢ፣ ኣብዚ ቦትኦም ምሳይ ዝደየቡ ኣዝየ ከድንቖም እደሊ። ናይ ብሓቂ ዓቢ ዓወት እዩ ኣብዚ ደረጃ እዚ ምብጽሖም። ዋ፣ እዚ ውድድር ካብ ነዊሕ ጽዒረሉ እየ፣ ሰሪሐሉ እየ፣ ብፍላይ ታይም ትራያል ማለት እዩ። ጻማይ ከኣ ሎማዓልቲ ኣርእዩኒ ማለት እዩ። ብፍላይ ኤሊት ካልኣይ ምእታወይ ብጣዕሚ ሕጉስ እየ። ካብ ነዊሕ እየ ጽዒረሉ፣ ከባቢ ዓመት ሙሉእ ተልኳ ምግናን ኣይኮነን። ሕጂ እውን እግዚኣብሔር ይመስገን ቤስት ናይ ታይም ትራያል ክኸውን ተስፋ ይገብር ኣለኹ። ኣጣይሽ እኳ ከምቲ ዝፈራናዮ ኣይኮነን፣ ብጣዕሚ ንፋስ ይቐኒ። ሕጂ ግን ደሓን ኮይኑ ማለት እዩ። ሕጂ ኣሓይሽ ኣብዛ ሎማዓልቲ ማለት እዩ፣ ቆርተይ ዝግ ኢልና። ብዝኾነ ግን ጽቡቕ ነይሩ ማለት፣ ብዙሕ ስለ ዝጸዓርኩሉ ብዙሕ ኣይተሸገርኩን፣ ሰሪሐሉ እየ፣ ጽዒረ እየ። ኣምላኽ ከኣ ጻማ የርእየኒ ማለት እዩ። ኦኬ፣ መጀመርታ እንቋዕ ሓጎሰና ከምዚ ኢልና ዓወት ምምጻና። ማለት ንሕና እኳ እዚ ጸወታ እዚ ማለት ንዓና እቲ ዝቐደመ ማለት ተዳሊናሉ ኢና። ኣብ ትሬን ገለ እሱ ይኸፍኣና ነይሩ። እቲ ትሬን ኣሰልጣኒና ደዳለወና ብጣዕሚ ኢና ኸኣ ተዳሊናሉ። ሕጂስ ዋላ ሓንቲ ንዓናስ እንታይ ዝበሃል እዩ፣ ተዳሊና ስለ ዝኣተናሉስ ዋላ ሓንቲ ደሸግር እንታይ ዝበሃልስ ኣይነበረናን። ምክንያቱ ጸወታ ኸኣ ተኣማሚንና ኢና ኣቲናሉ ነዚ ጸወታ እዚ። ብፍሉይ ከኣ ምሻሎ ነቲ ኣሰልጣኒና ዘዳለወልና ኹን ጸወታና ኹን ደዘን ደቂ ጋንታይ ተዓዊተን ዝኾና ዘለዋስ እንደ ዓቢ ሓጎስ እዩ ንዓይ። ምስጢር ዓወትና ቀዳማይ ኢለ ክገልጾ ዝኽእል ሓድነት እዩ። ኩላህና ነንጋንታናሲ ብጣዕሚ ኢና ሓንቲ ገለ ትስእን፣ እታ ሓንቲ ትምላእ ኣላ፣ እታ ሓንቲ ገለ ትስእን፣ እታ ሓንቲ ትምላእ ኣላ። ከምኡ ጌርና ኢና ከድና ማለት እዩ። ቀንዲ ኸኣ ብኣሰልጣኒና በረኸት የማነ ካሲላስ ማለት እዩ። ሓድሽ ኣሰልጣኒና እዩ ኣብዚ እዋን እዚ። ንሱ ካብ ዝመጽእ ቶታሊ ብዙሕ ነገር ተለዊጥና ማለት እዩ። ብጣዕሚ ወላ ኣብ ኮንዲሽንና ንባዕለን እዚኤን ክልቲኤንሲ ንኣሽቱ እየን። እዚኣ ንባዕላ ኣንደር 23 ንብዙሓት ተቐዳደምቲ ስዒራ ናብ ሓምሸይቲ ራብዐይቲ ገጻ ክትጽጋዕ ከላስ ኣነ ናይ በረኸት ስራሕ ብጣዕሚ ርኢና ማለት እዩ። ልዕሊ ኩሉ ከኣኒ ሓድነትን ፍቕርን እዩ ኣብዚ ብጺሕና ማለት እዩ። ኣህጉራዊ መዓልቲ ኦሎምፒክ ኣብ ዞባ ደቡባዊ ቀይሕ ባሕሪ ከተማ ዓሰብ ብድምቀት ተኸቢሩ። እቲ ብምውሃድ ኮሚሽን ስፖርት ዞባ ደቡባዊ ቀይሕ ባሕርን ሃገራዊ ኮሚተ ኦሎምፒክ ኤርትራን ዝተዳለወ መደብ፣ ተሳተፍቲ እቲ ኣጋጣሚ ካብ ክለብ ቀይሕ ባሕሪ ተበጊሱ ናብ ቤት ጽሕፈት ኮሚሽን ስፖርት ዞባ ደቡባዊ ቀይሕ ባሕሪ ሓባራዊ ጉያ ኣካይዶም። ኣብዚ መደብ እዚ ህዝብን ሰራዊትን ከም ዝተሳተፈ ድማ ተፈሊጡ። ኣብቲ ኣጋጣሚ ብኮሚሽን ስፖርት ዞባ ደቡባዊ ቀይሕ ባሕሪ ናይ ዝስልጥኑ ዘለዉ ስፖርታውያን ህጻናት ምርኢት ክቐርብ ከሎ፣ ቀጺሉ ኣመሓዳሪ ከተማ ዓሰብ ኣቶ ተስፋይ ዘርሀ፣ እቲ መዓልቲ ብሃገር ደረጃ ኣብ ከተማ ዓሰብ ምጽንባሉ ንስፖርታዊ ንጥፈታት ከተማ ዓሰብ ፍሉይ ፍጻመ ምዃኑ ገሊጹ። ኮሚሽነር ስፖርት ዞባ ደቡባዊ ቀይሕ ባሕሪ ኣቶ ኢብራሂም ሳልሕ ብወገኑ ብዛዕባ መዓልቲ ኦሎምፒክ ሰፊሕ መብርሂ ንተሳተፍቲ ኣቕሪቡ። ሓላፊ ክፍልን ባህልን ስፖርትን እቲ ዞባ ወይዘሮ ሓዋ መሓመድ ብወገና ነቲ መደብ ዕዉት ንዝገበሩ ኣባላት ኩሎም ኣመስጊና። ኣብ መወዳእታ ወኪል ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ሕመድ ሱሩ ዓሊ ነዚ ዓብዪ መደባት ንምዕዋት ንዝጸዓረ ኮሚሽን ስፖርት ብምምስጋን ምምሕዳር ዞባ ደቡባዊ ቀይሕ ባሕሪ ስፖርታዊ ንጥፈታት እቲ ዞባ ንምብርባር እጃሙ ከበርክት ድሉው ከም ዘሎ ገሊጹ። ኣብ መንጎ ሸውዓተ ጋንታት ቀዳማይ ዲቪዥን ኩዕሶ እግሪ ከተማ ባጽዕ ዝካየድ ዘሎ ዞባዊ ሊግ ብምኽንያት 20 ሰነ መዓልቲ ሰማእታት ተቋሪጹ ድሕሪ ምጽናሕ ዝሓለፈ ሓሙስን ሰንበትን ቀጺሉ። ብሓሙስ ኣብ መንጎ ጋንታታት ሲሚንቶን ሓይሊ ኤሌክትሪክን ኣብ ዝተኻየደ ግጥም ሓይሊ ኤሌክትሪክ ካብ ትጽቢት ተዓዘብቲ ወጻኢ ብዝኾነ ውጽኢት ብገፊሕ ብጋንታ ሲሚንቶ ተሳዒራ። ንጸወታ ሙሉእ ብሙሉእ ዓብሊላቶ ዝነበረ ሲሚንቶ ብገፊሕ ናይ 6 ብ2 ዓወት እያ ኣመዝጊባ። ካልኣይ ብረት ጸወታ ኣብ መንጎ ሓይሊ ባሕርን ፖሊካኒን እዩ ነይሩ። እታ ኣብ ናይ ሎሚ ዓመት ዞባዊ ሊግ ተወዳዳሪት ኮይና ዝቐረበት ሓይሊ ባሕሪ ዛጊት ትሑት ውጽኢት ኣመዝጊባ ዘላ ፖሊካን ሓያል ብድሆ እዩ ገጢምዋ። ጸወታ ካብ ፈለሙ ተመጣጣንን መሳጥን እዩ ነይሩ። ተጻወትቲ ፖሊካን ብዘርኣዮ መራኺ ጸወታ ካብ ተዓዘብቲ ናእዳ ኣትሪፎም። ኣብ ናይ ቅድሚ ዕረፍቲ ጸወታ ኣብ መበል 32 ደቂቕ ብያስር ዓብዱ ሸቶ ምምዝጋብ ድማ 1-0 መሪሖም ንዕረፍቲ ወጺኦም። ድሕሪ ዕረፍቲ እውን እቲ ጸወታ ሓይሉ ከይነከየ ቀጺሉ። ሓይሊ ባሕሪ ብዝገበሮ ተኸታታሊ ሸቶ ናይ ምዝጋብ ጻዕሪ ኣብ መበል 46 ደቂቕ ብመገዲ ሸምሲ ስዒድ ማዕረ ትገብሮን ሸቶ ኣመዝገቡ። ጸወታ ብናይ ማዕረ ውጽኢት 1 ብ1 ተዛዚሙ። ካብ ዜና ስፖርት ከተማ ባጽዕ ከይወጻና ብምትሕብባር ሃገራዊ ፌደሬሽን ኩዕሶ እግሪ ኤርትራን ፌደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕርን ዝተወደበ ካብ ንኡሳን ዞባታት ባጽዕን ጊንዳዕን ዝተዋጽኡ 50 ተጻወትቲ፣ ደያኑን ኣሰልጠንትን ኣብ ስርሖም ዝሕግዞም ኣስተምህሮ ተዋሂቡ። ዕላማ እቲ ካብ 21 ክሳብ 23 ሰነ ኢንስትራክተራት ሃገራዊ ፌደሬሽን ኩዕሶ እግሪ ኤርትራ ዝተዋህበ ኣስተምህሮ ብዛዕባ ሓድሽ ሕጋጋትን መምርሒታት ፊፋ 2018 ትግባሪኡ ንምልላይ ዝዓለመ ኮይኑ፣ ኣብ ጽፈትን ብቕዓትን ጸወታ ዝህልዎ ኣበርክቶ ቀሊል ከም ዘይኮነ ተፈሊጡ። ሓላፊ ኮሚሽን ስፖርት ዞባ ሰሜናዊ ቀይሕ ባሕሪ ኣቶ ሕሳቡ ገብረስላሴ ኣብቲ ኣጋጣሚ ኣብ ዘስምዖ ቃል፣ ዝተዋህበ ኣስተምህሮ ኣብቲ ዞባ ንዝካየድ ኩሉ መዳያዊ ንጥፈታት ብሓፈሻ ብቐንዱ ድማ ንተጻወትቲ፣ ደያኑን ኣሰልጠንትን ደፋኢ ሓይሊ ክኸውን ትጽቢት ከም ዝግበረሉ ኣረዲኡ። ተሳተፍቲ ብወገኖም ዘቕሰምዎ ትምህርቲ፣ ሰኣን እኹልን ዘይእዋናውን ኣፍልጦ መምርሒታትን ሕጋጋትን ኩዕሶ እግሪ ኣብ ገለ እዋናት ንዘጋጥሞ ዝነበረ ብድሆታት ዝፈትሕ ምዃኑ ድሕሪ ምግላጽ፣ ተመሳሳሊ ስልጠናታት ቀጻልነት ክህልዎ ተላብዮም። ክቡራት ተዓዘብቲ፣ ሰሙናዊ ትሕዝቶ መደብ ስፖርት እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ሰሙን ኢና ክንራኸብ። ክሳብ ሽዑ ደሓን ቀንዩ።